በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስንክሳር ንዕለት 2 ጥሪ። በዛ ዕለት እዚኣ እቲ ብዓመፅ ደሙ ዝተኻዕወ ኣቤል ጻድቕ ዓረፈ። ንሱ ሓዉ ቃየል ዝቐተሎ በኹድሙታት እዩ። ምኽንያት ሞቱ ኸዓ ኣዳም ትእዛዝ እግዚኣብሔር ምስ ጣሓሰ ካብቲ ኣይትብላዕ ተባሂሉ ተኣዚዝዎ ዝነበረ ፍርኦ ምስ በልዐ ሞት ኣብኡ ናብ ልዕሊ ውሉዱ ነገሰ። ባርያ ሓጢኣት ኮነ። ሰይጣን ከዓ ንዓለም ከስሕት ፍቓድ ረኸበ። ካብኡ ካብ ገነት ምስ ወፀ ናብ ታሕቲ ናብ ምድሪ ወረደ እሞ ብዛዕባ ጌጉኡ ብዛዕባ ካብ ግርማ ክብረቱ ምቕንጣጥ ብዛዕባ ካብ ርስቱ ምስጓግ 100 ዓመት ይበክን ይሓዝንን ነበረ። ድሕሪ እዚ ንሄዋን ተረኸባ እሞ ጠነሰት። ንቃየልን ንሓፍቱን ኤልዩድን ወለደቶም። መሊሱ እውን ተረኸባ እሞ ንኣቤልን ንሓፍቱ ኣቅሌማን ወለደቶም። እቶም ደቁ ምስ ጎበዙ ኸዓ ኣዳም ንሄዋን እንሆ ደቅና ጐቢዞም እዮም። ስለዚ ቃየል ንኣቅሌማ ሓፍቲ ኣቤል ከዓ ንኤልዩድ ሓብቲ ቃየል ይመራዓው በላ። ቃየል ከዓ ንሄዋን ኣዲኡ ኣነ ነታ ምሳይ ዝተወልደት ሓፍተይ ክወስድ እየ ዝደሊ። ኣቤል ከዓ ነታ ምስኡ ዝተወልደት ሓፍቱ ይውሰድ በላ። ቃየል ከምዚ ዝበለ ከዓ እታ ምስኡ ዝተወልደት ኤልዩድ ኣዝያ ጽብቕቲ እያ፣ ነዲኣ ሄዋን ትመስል ነበረት። ኣዳም ነዚ ምስ ሰምዐ እዚ ኣባሃህላ እዚ ኣሸገሮ። እዚ ተግባር እዚ ካብ ሕጊ ወፃኢ እዩ በለ። ንቃየል ከዓ ከምዚ ክትገብር ኣይግባኣካን እዩ፣ እታ ምሳኻ ዝተወልደት ሓፍትኻ ክትምርዓዋ ይግባኣካን እዩ በሎ። በቲ ግዜቲ ኣብ ልዕሊ ቃየል ቅንዓት ሓደረ እሞ ንኣቤል ክቐትሎ ደለየ። ካብኡ ኣዳም ንቃየልን ኣቤልን በሉ ኪዱ ንእግዚኣብሔር መስዋዕቲ ኣቕርቡ እሞ እቲ መስዋዕቱ ዝሰመረሉ ይመርዓዋ በሎም። መስዋዕቲ ምስ ዓረጉ ድማ እግዚኣብሔር ናብ መስዋዕቲ ኣቤል ጠመተ። ንመስዋዕቲ ቃየል ግና ንዓቆ ኣይተቐበሎን። ሽዑ ኣብ ቃየል ቅንዓትን ቁጣዓን ተወሰኸ። ሰይጣን ከዓ ኣብኡ ሓደረ እሞ ንሓዉ ክቐትልዎ ምኽንያት ክደሊ ጀመረ። ናብ በረኻ ምስ ወረደ ድማ ሰይጣን ንቃየል ተራኸቦ። እንታይ ይሕዝነካ ኣሎ በሎ። ቃየል ከዓ ኣቦይ ነታ መልክዐኛ ዝኾነት ሓፍተይ ንሓወይ ክህቦ ኣዘዘኒ በሎ። ሰይጣን ከዓ እታ ጐበዝ ቃለይ ስማዕ፣ ተንስእ ንሓውኻ ስዓቦ እሞ ማይ ክሰቲ ከሎ ብእምኒ ጌርካ በሎ፣ ምስ ሞተ ከዓ ንኽልቲአን ኣሓትካ ትምርዓወን በሎ። እዚ ምኽሪ ሰይጣን ከዓ ንቃየል ባሃብ በሎ። ንሱ ውሉድ ጥፋእ ስለ ዝኾነ ብፍትወት ዝሙት ነደደ። ካብኡ እምኒ ኣልዒሉ ንሓዊ ኣቤል ርእሱ ሃረሙ። ሽዑ ኣቤል ብቕንዓት ሰበይቲ ብኢድ ሓዊ ሞተ። እዚ ከዓ እዩ ኣብ ዓለም ti ቀዳማይ ሓዘንን ቀዳማይ ሞትን። እግዚኣብሔር ከዓ ብዛዕባ እዚ እዩ ኣብ ገነት ከለዉ ንኣዳምን ሄዋንን ካብዛ ኦም እዚኣ ኣይትብልዑ፣ ካብኣ እንተበሊዕኩም ግና ሞት ክትሞቱ ኢኹም ዝበሎም። እዚ ቓል እዚ ከዓ ብኣቤል ጀመረ። እግዚኣብሔር ከዓ ንቃየል ሓዉኻ ኣቤል ኣበይ ኣሎ በሎ። ቃየል ከዓ ኣነ ዶ ሓላዊ ኣቤል እየ በለ። እግዚኣብሔር ከዓ ሓላዊኡ እንተዘይኮንካ ደኣ ስለምንታይ ቀተልካዮ በሎ። እንሆ ቃል ደሙ ኣባይ በፂሓ ኣላ። እታ ደም ሓዉኻ ኣቤል ክሰቲ ኣፋ ዝኸፈተት ምድሪ ርግምቲ ትኹን በለ። ንስኻ ከዓ ብኹሉ ዘመን ህይወትካ ፈራህን ደንጋጽንኩም በሎ። እዚ መርገም እዚ ዘርኡ ብማይ ኣይሂ ክሳዕ ዝድምሰስ ኣብ ልዕሊ ቃየል በዚሑን ጸኒዑን ነበረ። እዚ ከዓ ብዛዕባ ደም ኣቤል እዩ። ሄኖክ ከዓ ደም ኣቤል ንሓዊ ክኸሶን ከእውን ሰማዕኩ በለ። ቅድሚ ማይ ኣይሂ ዝነበሩ ኣቦታትና እውን ብደም ኣቤል ይመሕሉ ነበሩ። ጐይታና ከዓ ንጸሓፍትን ንፈሪሳውያንን ስለዚ ከዓ ናባኻትኩም ነቢያትን ጥበበኛታትን ጸሓፍትን ክልእኸልኩም እየ። ካብኣቶም ከዓ ኣብ መቓድስኩም ክትቀትልዎም፣ ካብ ሃገር ናብ ሃገር ከተሳጕግዎም ኢኹም፣ ከተሳቐይዎም ክትሰቕልዎምን ክትቀትልዎም ኢኹም። ኣብ ምድሪ ዝተኻዕወ ደም ኩሎም ጻድቃን ካብ ደም ኣቤል ጻድቕ ክሳዕ ደም ዘካርያስ ወዲ በራኽዩ ኣብ ማእከል ቤት መቕደስ ዝቐተልኩምዎ ኣባታትኩም ክበጽሕ እዩ በሎም። ጳውሎስ እውን ኣቤል ካብ መስዋዕቲ ቃየል ዝሓሸ መስዋዕቲ እግዚኣብሔር ብእምነት ኣቕረበ በለ። ብዛዕባኡ ከዓ ጻድቕ ከም ዝኾነ እግዚኣብሔር መስከረሉ። ሞይቱ ከሎ ከዓ መስዋዕቱ ከም ዝተቐበለሉ ገና ብእምነቱ ብዛዕባኡ ይዛረባሎ በለ። ደጊሙ እውን ኢየሱስ ናይ ተሓዳስ ስርዓት መራሒ እዩ፣ ካብቲ ዝዛረብ ደም ኣቤልን ካብቲ ምንጻግ ደምን ዝሓሸን ዝበለጸን እዩ በለ። ካብኡ ኣዳም ንኣቤል ወዱ ምስ ሰኣኖ ንቃየል ሓዉኻ ኣቤል ኣበይ ኣሎ በሎ። ንሱ ከዓ ብቁጣ ኣነ ዶ ሓላዊ ኣቤል እየ ኣብ ዘለውዎ እሞ ብምንታይ ክፈልጥ እየ በሎ። ኣዳም ከዓ ክደልዮ ቀልጢፉ ከደ። ኣብቲ ሩባ ከዓ ሬስኡ ረኸበ። ክሳዱ ሓቒፉ ከዓ መን ቀተለካ በሎ። እቲ ሬስኡ ከዓ ቃየል ሓወወይ ቀተለኒ በለ። ኣዳም ከዓ ምስ ሄዋን ብሞት ኣቤል 4 ሱባኤ ዓመታት በኸየ። ድሕሪዚ መላእኽቲ ናብ ኣዳም መጺኦም ኣዳም ኣቦ ዓለም ኢሎም ኣብሰርዎ። እንሆ ኣቤል ወድኻ ማዕጾ ገነት ተሳሊሙ እዩ፣
ነፍሱ ኸኣ ከም ቅቡል መስዋዕቲ ኣብ እግዚኣብሔር ዓሪጋ እያ ከም ትቀዲሙካ ዝሞተ ከምኡ ድማ ናብ ቅዱስ ቦታ ምእታው ቀዲሙካ ኣሎ በልዎ። ኣዳም ከኣ ነዚ ምስ ሰምዐ ተጸናንዐ እሞ ኣብ በዓቲ ቀበሮ። በረኸቱ ምሳና ይኹን ንዘለዓለም ዓለም ኣሜን። ሰላም ለኣብየት ዘውኩፍ ምስዋኡ እስመ ለልዑል ኣቅረበ በኩረ እምበጉኡ ወበእንተዝ ተጽሕፈ በሃበ ሃዋርያት ስምዑ ወበአምሳሊሁ አበው ሰርኡ በኩረ እንስሳ ወሰብ ለአምላክ ያብኡ። በዛ ዕለት እዚኣ አላኒቆስ ኤጲስቆጶስ ሰማዕትነት ተቐበለ። ቅዱስ አላኒቆስ ንሰባት ኣማልኽቲ ንጉስ ክንዕቁ ይምህሮም እዩ ዝብል ዜንኡ ኣብ ዲዮቅልጥያኖስ ክሓዲ ንጉስ ምስ ተሰምዐ ልኡኻት ሰዲዱ ክሕዝዎ እሞ ዓብይ ቅፅዓት ክቐጽዕዎ ኣዘዘ። አላኒቆስ ከዓ ልኡኻት ንጉስ መምጽኦም ምስ ሰምዐ ነቶም ህዝቢ ኣብ ወሲም ዓዱ ኣከቦም ቀዲሱ ምስጢራተ ቅዱሳት ቁርባን ኣቕረቦም። ኣብታ ቅንዕቲ ሃይማኖት ክጸንዑ ከዓ ኣዘዞም። ካብ ሕጂ ንድሓር ፈጺምኩም ገጸይ ኣይትርእዩንን ኢኹም በሎም። ብዙሕ ብኽያት በኸዩ ካብ ፍቓዱ ግና ክኸልእዎ ኣይከኣሉን። ካብኡ ወፂኡ ነብሱ ንልኡኻት ንጉስ ኣረከቦም። ንሳቶም ከዓ ሒዞም ንመኮንን እንዴናው ሃብዎ። እቲ መኮንን ካብ ዓብዪ ቅጽዓት ቀጽዖ፣ ጐይታና ከዓ ይዕግሶን የጸናንዖን ነበረ። ቀጺሉ እውን ምስኡ ናብ ሃገሩ ወሰዶ። ኣብኡ ከዓ ዓብዪ ቅጽዓት ቀጽዖ። ብምቕጽዑ ምስ ረብረበ ርእሱ ክሳዕ መንኩቡ ክስንጥቕዎ ኣዘዘ። ከምኡ ከዓ ገበርዎ። ናብ ሃገረ ጡህ ክሰዶ ኢሉ ከዓ ወሰዶ። ብመርከብ ኣብ ባሕሪ ክኸዱ ከለዉ እዚ ቅዱስ ዕረፍቱ ከም ዝበጽሐ ምስ ፈለጠ ካብቶም ዘወርቲ መርከብ ንሓደ ምእመን ኣብቲ ወደብ ምስ በጻሕና ምስ ሞትኩ ስጋይ ኣብ ልዕሊ እቲ ጐዱፍ ግደፎ በሎ። እዚ ምስ በሉ ዓረፈ። ኣብቲ ወደብ በጽሑ። ሽዑ እቲ ሰብኣይ ናይዚ ቅዱስ ስጋ ኣልዒሉ ኣብ ልዕሊ እቲ ጐዱፍ ኣንበሮ። እንሆ ከዓ ኣመንቲ ሰባት መልኣኽ እግዚኣብሔር ዝኣዘዞም መጹ። ናይዚ ቅዱስ ስጋ ወሲዶም ክሳዕ ዘበነ ስደት ዝፍጸም ምስኦም ሓብእዎ። እቲ ዘበን ስደት ምስ ሓለፈ ከዓ ቤተ ክርስቲያን ሃነጹሉ እሞ ሬስኡ ኣብ ኣንበርዎ። ካብኡ ከዓ ዓበይቲ ተኣምራትን መንክራትን ተረኣዩ። በረኸቱ ምሳና ትኹን ዘለዓለም ዓለም ኣሜን። ሰላም ለአላኒቆስ ዘስጡጥ መትከፉ በእንተ ኢየሱስ ክርስቶስ ለመኮንን በሰይፉ ምእመናንኒ ችያሁ እለተሳተፉ ከማእዘዞሙ እስከ ይትሐነጽ ምዕራፉ በመልዕልተ ወግሪ ስጋሁ ገደፉ። በዛ ዕለት እዚኣ ቅዱስ ኣቦ ኣባ ቴዎናስ ናይ እስክንድርያ ሊቀ ጳጳሳት ዓረፈ። ንሱ ቁጽሩ ካብቶም 16 ኣበው ሊቃነ ጳጳሳት እዩ። እዚ ቅዱስ እዚ ፈላጥን መስተውዓልን ነበረ። እታ ቅንዕቲ ሃይማኖት ጽኑዕ ብኹሉ ኣካይዱ ኻ ጽቡቕ ነበረ። ብጥበቡን ብፍልጠቱን ኩሎም ሰባት ይፈትውዎ ነበሩ። ካብኡ ኣብ ሃገረ እስክንድርያ ብስማዴና ቅድስት ድንግል ማርያም ቤተ ክርስቲያን ሃነጸ። በእተ እዋን እቲ ክርስቲያን ብዘይካ ኣብ በዓትታት ተሓቢኦም እንተዘይኮይኑ ብግልፂ ክጽልዩን ክቕድሱን ኣይክእሉን ነበሩ። ምኽንያቱ ነቶም ካሓቲ ስለ ዝፈርሁ። እዚ ቅዱስ ከዓ ንብዙሓት ካብኣቶም ንኣቀባጠረ መሊሱ ቤተ ክርስቲያን ሃነጸሎም። ጥምቀት ክርስትና ከዓ ኣጥመቖም። ኣብ ቀዳማይ ዓመተ ሽመቱ ብድሕሪኡ ሊቀ ጳጳሳት ንዝተሾመ ንብፁዕ ጴጥሮስ ኣጠመቖ። ኣብ 50 ዓመተ ሲመቱ ኣናጉስጢስ ሾሞ። ኣብ መበል 15 ዓመተ ሲመቱ ድማ ዲቁና ሾሞ። ኣብ 17 ዓመተ ሲመቱ ከዓ ማዕረገ ክህነት ሾሞ። ኣብ ዘበን እዚ ኣቦዚ እቲ ኣብን ወልድን መንፈስ ቅዱስን ሓደ ገጽ እዩ ኢሉ ዝኣምን ሰባልዮስ ኣብ ሃገር እስክንድርያ ተረእየ። እዚ ቅዱስ ኣቦ ከዓ ወገዞ። እታ ክፍእቲ ሃይማኖቱ ከዓ ኣጥፍኣ። ከምኡውን ብዘበኑ ቆዝሞስን ድምያኖስን ኣሕዋቶምን ኣዲኦምን ሰማዕትነት ተቐበሉ። እዚ ኣቦ ጽቡቕ መንገዱ ፈጺሙ ንእግዚኣብሔር ባሃበሎ። ኣብ ሽመቱ 28 ዓመት ምስ ተቐመጠ ብሰላም ዓረፈ። በረኸቱ ምሳና ትኹን ዘለዓለም ዓለም ኣሜን። ሰላም እብል እንዘነግር ጽድቆ ለሊቀ ጳጳሳት ቴዎናስ ለጴጥሮስ እንተኣጥመቆ ለለባኣታት ጸሎተ እይግበሩ በተራህቆ ውስተ ኣሃተኔ ኣስተጋብአ ደጭቆ በስመ ማርያም ድንግል ማይፈደ ነዲቆ። በዛ ዕለት እዚኣ ነዴና ቅድስት ድንግል ማርያም ኣብ ደብረ ኣባ ሲኖዳ ቤተ ክርስቲያና ዝተመረቐሉ ዕለት እዩ። ጸሎታን በረኸታን ምሳና ይኹን ዘለዓለም ዓለም ኣሜን። ሰላም ለቅዳሴ ቤትቺ እንተ ተሃንጸት እንግዳ በደብረ ኣባ ሲኖዳ ማርያም አዘዚ እያንጌጊ በፍኖተ በዳ ጽድቅቺ ወብርሃንቺ ችያየ ይሰዳ ውስተ መቅደስቺ ዘባሂሪ አምዳ። በዛ ዕለት እዚኣ 1600 ነፍሳት ምስ ፊላታዎ ሰማዕትነት ተቐበሉ። ከምኡውን ነታ ተርጓሚት ሕልምን ነቢይትን ሳቤላ ጓል ሃርቃልስ መዘከርታ እዩ። በረኸቶም ምሳና ይኹን ዘለዓለም ዓለም ኣሜን። ሰላም ለሳቤላ ፈካሪተ ህልም ተስዓቱ ጠቢባነ ሮሜ ላቲ ሶበ ህልሞሙ ከሰቱ እንበለ ልዑል ኣምላክ ለዘበ ሰማይ መንግስቱ
ኣይረመቶሙ ለህዝብ ወለመኳንንት አበይቱ ለንጉሰ ምድር መዋቲ ይስግዱ ሎቱ ምስጋና ንአብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይኹን። ስንክሳር ንዕለት 2 ጥሪ ተፈጸመ።